ዓዲ እሞ ከመይ ጸኒሕኪ? ደሓን እዩ። ጓለይ እሞ ሕማቕ ኣላ። ገለስ ክንገብር ኣለና። ባዕላ ዘምጸቶ መዘዝ እዩ። ግደፍያ ትመሃረሉ። ዋእ፣ ኣንታ እምበር ዶ ሕልና ኣለካ? ብዛዕባ ጓልና ዶ ኣይኮንናን ንዛረብ ዘለና? ጓልኪ ዶ ኣይኮነትን? ክትፈርሕያ ጀሚርኪ ዶ ሕጂ? ሕጂ ዶ ክትፈርሕያ ጀሚርኪ? ዘይትዛረብያ ንጓልኪ። ዋእ! ጽቡቕ። እሞ ዘይትፈርሑ እንተኾንኩም ደኣ ሃየ እንዶ ኣብኣ እንዳብታ ድኳን ዘላ ባዕልኹም እንዶ ተዛረብዋ። እቲ ወግሐ ጸብሐ ምሸት ንግሆ ኛኽ ምባል ጸሊኤ እየ እምበር፣ እዚኣ እኮ ካብ ብርከይ ዝወጸት እያ። ፍንጫል ቆልዓ እኮ እየ። ዋላ ኣልዒለ እኮ ክጉሕፋ እኮ እየ ባዕለይ፣ ክጉጥጉጣ እንድየ ክትርእይኒ። እዚ ቆልዓ እዚ መርገም ሒዙ ድዩ መጺኡ ናብዚ ገዛ? ግደፎ እንዶ ከም ምዕባዩ ይዕበ። ርግኣት! ከተሕምኒ እንዲኺ መጺኺ? ውጽለይ። ውጽለይ፣ ገጽክን ልምጽባጽክን ክርእየኪ ኣይደልን እየ። ሓቂ ተዛሪብካ ኣብ መንገዲ ባቡር ደቅስ እኮ እዩ ነገሩ። ኣነ እንተ ኣቢካ ደኣ እንታይ ክትገብር ደሊኻ? ሰላም እኮ ስኢንና ኣብዚ ገዛ፣ ወረ ናበይ ኢና ክንከደልኩ? እዋይ፣ ብሃቦ ሎምሲ ነዛ ገዛ ሓዊ ኣእቲኻላ። ኣይኮነን ከኣ ፈጋዕ፣ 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 ፈጋዕ ኣቢለክን ናብ ድላየይ ክኸይድ እየ ኣነ። ክነግረክን። ደናጉላ ኣይወሓደን ኣብዚ ዓዲ። ወሲዳታ ኢልኪ ዲኺ? ስለምንታይ ትወስዳ? ሓዳራ ክትገብር ዘይኮንና መርዕዮማ፣ መርዕዮማ። ኣጆኺ ኣይትሻቐሊ። ምስ ስድራኣ ቀንያ ከም ትመጽእ ርግጸኛ እየ። ስኻ ተተመጽእ ኮይኑ። ምሳይ ክትነብር ኢላ እኮ እያ ተመርዕያትኒ። ቃል ኪዳን ዘፍርሖ ወድስ ምስ ምንታይ ክቑጸር ይኽእል? እንታይ ጉዲለልኪ ኣነ ከም ሰብኣይ? ካብታ ዝጠነስክላ መዓልቲ ጥራይ ዘይኮነ ካብታ ዝተላለናላ ጀሚረ ፍቕረይ ይገልጸልኪ ኣለኹ። እንድዒ ንስኺ ትብልዮ እምበር ኣነስ ዘጉደልኩልኪ የብለይ። ቁም ነገር ኢለ ድየ ንጀርጆ ሰብኣይ ጓለይ ኢለ ክነግረካ? እዚ ኣይተዋሕጠለይን፣ ፈጺሙ ኣይተዋሕጠለይን። እንታይ ኣይናይ ሰብ ኮይኑ እዩ እዚ? ዋ፣ ነዛ ጓለይ ሰንፈላል ኣእትዩላ ዘሎ እኮ ንሱ እኮ እዩ። ዋይ። እንታይ ኮነ ኢለ እያ? ሰብ ካብ ታሕቲ ደይኮነ ንላዕሊ ዝድይብ? ድኽነት ሓሊኹና እምበር ሓቃ እንዳኣላ። እሞ ዓቕምኻ ምፈለጥካ። ኣበይ ክትነብር ኢልካ ዲኻ ተመርዒኻያ? ቁሩብ ሃዊኻትኒ እምበር ኣብዚ ክንነብር መዓስ ነይሩ መደብና? እሞ ሕጂ ደኣ እንታይ ክትገብር ኢኻ? ንሳ ደኣ ኣቦይ ክሕግዘና ነቦይ ተዛረቦ እያ ትብል። ወይ ጉድ! ላምሲ ብኢዳን ብቐርባስ ብእግራ ትሓክኽ ይበሃል። ኣቦኣ መዓር ንዓኣ ደይቀርባን። ንሳ ደኣ ንዓኻ ክሰምዓካ ይኽእል እዩ በሃሊት እያ። እሞ ንስኻኸ እንታይ ሓሰብካ? ኣነ ደኣ እንታይ ክብሎ? ተሓቶ። ሓገዝ ምሕታት እኮ ነውሪ የብሉን። እንተ ሓገዘካ ከኣ ንጓላ ክብል እዩ ዝሕግዘካ። እንተኾነ ግን ንሳ ኣብ ዓዲ ሰብኣይ ክትቅመጥ ዘይትደሊ ዘላ። ዝሕግዝ ኣይኮነን ኣደይ። ኣፈይ ደኣ ክጽይቕ እምበር። ክትረክብ ክትስእን ፈትን። መርዓት ካብ በለት ድሌታ ፈጽመላ። እፈልጦ እንዴ? ነፋግ ኣብ ርእሲ ምዃኑ መልሓሱ ናይ በዓልቲ ቤቱ እዩ። ቅድሚ ሕጂ ዘዋረደኒ ኣኽሉ። ወይለከ ዘይሰምዖ የብለይ። ኣዋሪድካ ኸኣ እዩ? እንታይ ኢኹም ክትኮኑ? እሞ ከምዚ ኢልኩም ደኣ እንታይ ኢኹም ክትገብሩኸ? ንኾኖ ደኣ ኣምላኽ ሒዝዎ ኣሎ። እች፣ ኣምላኽ ኣይበለ። ብቐደሙ ባዕልኻትኩም ኢኹም እምበሪ ኣምላኽ ዶ ሓሰቦ ዶ ጌርኩም ኢኹም? እዋእ፣ ኣንቲ ደ? ሰብ ኣብ ዓቕሚ እዩ ክኣቱ ዘለዎ። ስቕ ኢልካ ፍቕሪ ኢልካ ጉያ ጉያ፣ እዚ እዩ ዝውጽኢቱ። ሕጂ ከኣኒ ንኣምላኽካ ኣሚንካ ሓግዘኒ በሎ። ወይ ድማ መርዓትካ ኣምጽኣያ። ሰገን ዲኺ? ደሓን ዶ? ከመይ? ደሓን ዶ? ቤን ቤና? ኣብዚ ጋሽ ጸኒሖምኒ። ደሓን ዲኻ? የላ። ዋንታ ተኻ ዓይንኻ ርአ፣ እንታይ ኢኻ ናብ ታሕቲ ትጥምት? ኣታ ኣንቂኺ። ኣበይ ጠመይ እንተበልኪ ንታሕቲ። እንድዒ፣ ናበይ ዲኻ ትጥምት ዘለኻ? ማን ሓድሽ ጠማቲ ኢኺ ደ? ግንስ ገሪምና ኣሎ፣ ተቐይርኪ። እንታይ ትብል? ሓበሻ ከምኡ እንዲኹም፣ ጓል ተተመርዕያ ከምዚ ድቂ ሒዛ ዶ ገለ ዶ ክትብሉ ስራሕኩም ስርሑ በጃ ኢለካ። ኦ፣ ኣታ ሓፍትና ኣነ ከምኡ ኣይሓሰብክዎ። ራዮ፣ ራዮ በል። ረኣዮ፣ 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 ተዓገስ ሓወይ። እዚኣ እያ እታ ናብራ። ሓንሳብ ንብረት ስጋ ዝቐትል እኳ እዩ። ተዓገስ። ስማ እንዳ ዘውዲ፣ እዚ ህፃን እኮ ልቢ የብሉን። ስለምንታይ ካብ ሕቑፍኺ ትፈልዮ? ገለ መለ በሊዑ እንተሓመመኸ? ኣይበልዕን እዩ። ናይ ነገር ሰይጣን ነዚኣ ክትርኢ ኢልካ እምበር፣ ካብ ሕቑፈይ ከማን ዘይፈልዮ። ሰው ግዳ። ደሓን፣ ደሓን፣ ክንከይድ ኢና። ንሕና ስራሕ ኣለና። ንእግሪ መገድና ርኢ ኣቢልናኩም ክንከይድ ደሊና ኢና። እሞ ዘይረኣኻና? ካልእ ተተረፈስ ወድኻ ከማን ኣይተሓቕፎን። ብሩኸይ ትሰምዖ ዶ ኣለኻ ኣቦኻ? ንዓኻ ዝኸውን ግዜ የብለይን ይብለካ ኣሎ። ኣቲ ናትኪ ዘይትገብሪ። ህፃን ቁላ ደርቢ ከይደ ጸናሕኹ። ተዓገስ፣ ትዛረብ እባ ፍለጥ። ወደይ ዝድርቢ ደኣ ወላዲት እኮ እየ። ተዓገስ ሓወይ፣ እዚኣ ብነብሳ ሰባብ እንድያ። ሱቕ ኢልና ሕጂ ጥራይ እትው ኢልና ንውጸእ። You know፣ ደሓን። ኩሉ ግዜ ብዛዕባ እዚ ጥራይ ይዛረብ ኣነ፣ you know። ብዝኾነ መርዓ ከመይ? ተሰማሚዕኪ? ተሰማሚዐ እየ እምበር ኣነ። ሓንቲ ጽቡቕ እንቋዕ ጥራይ ተሰማማዕኹ። ስራሕ ከመይ? ቤላ ደሓን እዩ። ስራሕ ጀሚርካ ኢሎምና ማናጀር ገለ። ከመይ? ቤላ፣ እንቋቑሖ ቀስ ብቐስ ብእግሩ ይኸይድ። ጻጸ ድማ። ዋይ፣ ክትምክሕ ጀሚርካ ድሮ? ታዲያ እሞ እቲ ሰገን ሓፍተይ፣ ከም ሰብና ኮይንና። ዋ፣ ኣብ ትምክሕቲ ማለት ድዩ? ኣታ ኾንኪ ክትሰገን። ምዕቢልና ማለት እየ እኳ፣ እንታይ ደልየ ካልእ? ኣቦይ ተዓገስ ከዳ። ተዓገስ ገይሹ ኣሎ። ናበይ? ምስ ጆርጆ ቆልዓ ከምጽኡ ዓዲ ከይዶም ኣለዉ። ዋው፣ ጆርጆ? እወ፣ ዘውዲ ፋራ ቆልዓ ምዕባይ ከቢድዋ ኢሎሞ። ምባልኺ ክትዕቢል። ናይ ብልብኻ ዲኻ ተዛሪበልካ ንስኻ? እንታይ ስራሕ ስኢነ ደኣ እያ ንዓይ ድዕቢ ኩሎ። ንዓይ ግዳ ክንምሳሕካ። ኣነ፣ ይስ ደሓን ኣይጥዕመኒ። ንዓይ እንዶ፣ ምሳይ ትምሳሕ ኢኻ። ሰገን፣ ሰብኣይ ዘይብሉ ገዛ ደፊረ ክኣቱ? ችል። ሓድሽ መጻኢ ድኻ ምዃንካ። ደሓን፣ ደሓን፣ ደሓን ምስ መጸ። ተኺልካ ንዓነ፣ ተዘይኮይኑ ቻው። ና፣ ሓሳብ ኮፍ በሊ። ኖ፣ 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 ከይደ፣ ከይደ፣ ቻው። ንእሻስተይ። ማለት ተኺኢለ፣ እዋን ምሳሕ እንዲ ንዓነ፣ ተዘይኮይኑ። ኦይ፣ በቃ ደሓን። መን ከተመስሕዮ ሰገን ሓፍተይ? ተዓገስ ሓወይ። እዚ እዛረበኩም ነይረ ንባባ፣ ማማ፣ ንዓኻ። ሕጂ ተረዲእካ? ክድቅስ እኮ ኢለ ረቢሸኩም ምሽ? እንቋዕ ሓጎሰካ ከኣ ተዓገስ። ሓጎስ ኩልና። ሕጂ ዶ ከምኡ ዝበሃል? ድሕሪ መባዓቲ? መዓስ ደኣ እሞ ክብለካ? ኣይ ሕጂ እንድየ ዝረኽበካ ዘለኹ። ከይንመጽእ ከኣ ተሰኪፍና። እንታይ ዘሰክፍ ነይርዎ እሞ? እንታይ ዘሰክፍ ኣለዎ? መርዓ እኳ ኩሉ ግዜ ሓጎስ እዩ። ንሱ ደኣ ዋላ ሓንቲ። ዘውዲ፣ እዚ ኸኣ ናይቲ ቆልዓ እዩ። ዘውዲ፣ ነዚ ቆልዓ ምዕባይ የጸግመኪ ኣሎ ምሽ? እንታይ? መን እዩ ከምኡ ዝብለካ? ላም ቀርና ኣይከብዳን እዩ ደሞ ክብለካ? ንስኺ እኳ ሰብ ኢኺ ዘውዲ፣ ላም ኣይኮንክን። ሰብ ስለ ዝኾንኪ ድማ እዚ ቆልዓ ካብዚ ተደርቢ ጸኒሕና። ከምኡ ክትብል ዲኻ መጺኻ? ኣነ ድማ ኣይተደርበየን እብለካ ኣለኹ። ደርቢኽዮ እምበር። ወረ ገለ ንርኢ ክሕየኽ ጸኒሕና። እዚ ቆልዓ ምዕባይ ዘሸግረኪ እንድሕር ተኾይኑ፣ ውላድ ክልቴኹም ስለ ዝኾነ፣ ምስ ገዛና ጽናሕ። ኣዲኡ መዓሪቱ ከለኽዎስ ንስኹም ከተዕብዮ? ዋእ፣ ንዓይ እንታይ ዲኹም ትሓስቡኒ? ደሓር ከኣስ ህጻን ቆልዓ ካብ ኣዲኡ ክትፈልዮ? ቁሩብ ኣይትሓፍሩን ዲኹም? ሓፋር ኣይዋረድን እዩ ትብል መድህነይ። ህድእ እሞ በሊ ዘውዲ። እንታይ ዘህድእ ዘረባ ኣለኩም እሞ ክሃድእ? ስምዕኒ፣ እንተ ተሰማሚዕና እኮ ተሓጋጊዝና እዚ ቆልዓ እዚ ክዓቢ ይኽእል እዩ። ሕማቕ ዘረባ ግን ሕማቕ እዩ። ወደይ ባዕለይ እየ ዘዕቢ። በጃኹም ኢለኩም ብወደይ ኣይትምጹኒ። ስምዕኒ እሞ ዘውዲ፣ ቀለብ ቆልዓ ይኸልኣኒ እዩ ኢልኪ ትሓስቢ ተኾይንኪ ብዛዕባ እዚ ኣይትሰከፊ። እንተ ተሰማሚዕና ምስ ወሰድክዎ እውን ከም ዘየቋርጸልኪ ፕሮሚስ ይኣቱ። ኣታ ኣብ ካልእ እንዶ ኣይትእቶ። ወደይ ኣይህበኩምን እየ ኣኸለ። ፍቕሪ ውላድ ዘይፈልጥ እዩ ንሓንቲ ኣደ ከምዚ ናትኩም ክብል ዝመጽእ። ነደይ ሞባይል ይሰደላ ኣለኹ ኣቦ። ተቐበላ ኢኻ። ይቕበላ ወደይ፣ ይቕበላ ሕራይ፣ ሕራይ፣ ሕራይ ክቕበለላ እየ። ዘይገንዘብ እዩ በዚሑኩም መጉሓፊ ስኢንኩምሉ እምበሪ። እዛ ናተይሲ ንኽልቴና ምኣኸለና። ኣነ ክብለካ ዝደሊ ግን ክነግረካ እተን እጃመይ ኣብዛ ጅባይ ኣብዛ ኢደይ። ሕራይ ኣቦ። ግን ከኣ ዋላ ድኳን ከለካ እንዲኻ ከምኡ ትብል ኔርካ። እታ ድኳን መንጢልኩም ንሓብትኹም ሂብኩማ። ነዴኹም እምበር ንዓይ ገንዘብ ምስዳድ ኣቋሪጽኩሞ ስለ ዘለኹም፣ እዛ ጅባይ ጥራሕ እያ ዘላ። እወ፣ ክትፈልጥ። ደሓን፣ ደሓን፣ ክሰደልካ እየ። ዘውዲ ኸ ከመይ ኣላ? ዘውዲ? ሕማቕ፣ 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 ሓደ ደርሆ። ሕማቕ። ካብ ቁጽጽረይ ወጻኢ ጥራሕ ዘይኮነሲ፣ ካብ ቁጽጽር ዓዲ ዋላ ፈሊላ እያ ከይዳ። ሓብትኻ እንተ ሰሚዓትካ፣ መዓዳ። ካልእ ዝብሎ ነገር የብለይን ኣነ። መዓዳ። ክድውለላ እየ። ንዓኻ ክብለካ ዝደሊ ግን መጽናዕቲ ግበር እሞ ኩላትና ክንሕግዘካ ኢና። ክንደይ ግዜ ሞተር ግበሩለይ ኢለ ኣፈይ ደም ወጺኡ። ናይ ሕጂ እንዶ ንግበር ኣቦ። መጽናዕቲ ግበር እሞ ኩሉ እቲ የርብሓኒ እትብሎ ንዓይ ንገረኒ። ነባህ ኣበሎም ዶ? እንታይ ኢኻ መጽናዕቲ፣ መጽናዕቲ፣ መጽናዕቲ ትብለኒ? ኣስኳላ ክኣቱ ዶ ኢለካ እየ? ከምኡ ግበር ኣቦ። ሕጂ ግን ሰዓታት ስራሕ ኣኺሉኒ ንስራሕ እየ ዝኣቱ ዘለኹ። ቻው። ኣኺልዎ ድዩ ዝወደይ ከምኡ ኢሉ ክዓቢ ማለት ድዩ? እንታይ እሞ ክግበር እዩ? እቲ ሕጊ ኸ ከምዚ ኢሉ እናረኣየሲ ወዱ ይወሃቦ ክብል ኣይክእልን ድዩ? ትሕቲ ዕድመ እንድዩ እሞ እታ ጆርጅ ሓወይ። እሞ እቶም ሽማግለታት ዓዲ ከምዚ እናረኣዩስ ገለ ክገብሩ ኣይክእሉን? ንሶም ክገብሩ ይኽእሉ እዮም። መጀመርታ ግን ነቲ ኣቦኣ ከእምንዎ ኣለዎም። ከምኡ ተዘይገይሮም ዋላ ሓንቲ ክንገብር ኣይንኽእልን ኢና። እሞ ንሱ ይሰምዕ ዶ ኢልካ? ይፈትንዎ። ደይ ንዓስ ሰኸም ኮይንዋ ዘሎ። ኣታ እሳ ደኣ እሞ ሰሚዕኻያ እንዲኻ? ላም ቀርና ይኸብዳ ድዩ? እንታይ ማለት ድዩ እዚ? እሞ ተግባር ደኣ እሞ በሎ። ስለ ዝኸበዳ እንድዩ ኣብ መሬት ደርብያ ተፈፈው እናበለ ቁሊሕ ኢላ ከማን ዘይጠመተቶ? ኮነ ኢላ ንሳ ንዓይ ከተቆጥዕ ኢላ እንድያ ከምዚ ትገብር ዘላ። ካልእ ዕላማ ድማ ህልዋ። ናይ ምንታይ ዕላማ? ክምለሳ እያ ትደሊ ዘላ። ተሓጺብካ ናብ ጭቃ? ጭቃ ይሓይሽ። ጭቃ እኳ ንቡር እዩ። ተሓጺብካ ናብ ሰልሚ በለኒ እምበር። እቲ ቀደም ከማን ገዛና ዝኣተወቶ እናሕመናስ ሕጂ ተመሊሳ ትኣቱ? ዋ፣ ዘፋነኻዮ ጋሻ እባ ይመለስካ። መጻወቲ እባ ኮይነ። ደቀይ ብጽቡቕ ከዕቢ ይምካሕን ይሓልምን ከም ዘይነበርኩስ። ኣነ ፈጺመ ከምዚ ኣይተጸበኹኻን። ንዓይ ከማን ይገርመኒ እዩ ዘሎ። ጽቡቕ ከም ዝሰራሕካ ኢኻ ግን ኣዕሊልካኒ ኔርካ። ቀሊል ከም ዝነበረ ኸኣ ትዛረብ ኔርካ። በጃኺ ግደፍኒ። ሰብ ኣእምሮኡ እናናወጸ ክነብር ኣይተፈጥረን። ናይ ብልብኻ ዲኻ ትዛረብ ዘለኻ? ኣነ ከምዚ ይፈልጠካን እየ። ብኸምዚ ኸኣ ክፈልጠካ ኣይደልይን እየ። ንዓመታት ዝረሃጽካሉ እኮ እዩ። ስለምንታይ ኣብ ሕጂ በጺሕካ ከምኡ ትብል ኣለኻ? እንታይ ክገብር ትጽበይኒ ኣለኺ ርግኣት? ኣነ ሰብ ስኢነ እየ ክትፈልጢ። ኣብ ክላስ ምሕማቕ ዲኺ ዓቢ ነገር ትወስድዮ ዘለኺ? ካብዚ ዝዓቢ እሞ እንታይ ኣሎ እዩ ካልእ? ርግኣት፣ ኣነ ንስኽን ክነዕልሎ ዝግብኣና ነገር ከም ዘሎ እሞ ንስኺ እውን ጽቡቕ ጌርኪ ትፈልጢ ኢኺ። ሕራይ፣ እንታይ እዩ ንሱ ክሰምዖ ንገረኒ። ዝሰምዖ ዘይብሉ ክሰምዕ በለ ጸማም። እንታይ ማለትካ እዩ? ዋላ ሓንቲ ርግኣት። እንታይ ማለት እየ ክኸውን? ሕማቕ ኣለኻ። እንተ ፈሊጥክለይ? እወ። እወ፣ ሕማቕ ኣለኹ። በጃኻ ካልእ ነዕልል። ካልእ ዝዕለል የብለይን። እንተለኒ እውን ንዓኺ ዘጨንቕ እዩ። እንታይ እዩ ንሱ? ወዲ ጆርጆ ዝርእዮ ዘይብሉ ከብቲ ዓድና ኣብ ዝእከባሉ ፍሒኹ እናበለ ይረአ ስለ ዘሎ ተረጊጹ ከይመውት ገለ ግበሩ። እንታይ ሽግር እዩ ወደይሲ? ወረ እንታይ ኢና ጌርናዮ? ካብ ምፍታሕ ዝዓቢ በደል። ሰለማዊ፣ ስነ ስርዓት ግበር ሕራይ። ደሓር ከኣ ተግባር ኣፍቲሕዋ። ካብ መዓስ ደኣ ኢልካ ትሕለቐላ? እቲ ንሳ ትሓስቦን ከም በደል ትርእዮን እነግረኪ ኣለኹ። ሓቂ ስለ ዝተዛረብኩ ዲኺ ኣይትተሓለቐላ ትብልኒ ዘለኺ? ኣዘራርባኻ እምበር ከምኡ ይመስል። ኣሃ፣ ከም ዝተረድኣኪ ክትትርጉምዮ ትኽእሊ ኢኺ ሕራይ። ንዓይ ስለ ዝጸላእካኒ ዲኻ ንዓይ ዘሕርቑ ነገራት ትዛረብ ዘለኻ? ርግኣት፣ ከም ዝጸላእኪ እንተ ትፈልጢ እሞ ኣብዚ ኮፍ ኢልኪ ምሳይ ኣይመዕለልክን። ኣዋልድ ከም ብዕራይ ምስ ሓራዲኤን ይውዕላ እየን ዝብል ግምት የብለይን። እንታይ ደኣ እሞ ክብል እየ? ከም ዝፈትወኪ ገዲፍኪ ከም ዝጸልኣኪ ምዝራብኪ ግን የተሓሳስበኒ ኣሎ። ኣንታ ንስኻ ፈለማ ትምህርትኻ ዘይትገብር ኢኻ። እንታይ ኢኻ ክልተ ኣብ ሓደ ክመጹ ዘይክእሉ ነገራት ኣብ ሓደ እንዳምጻኻ ህይወትካ ተዕኑ? ስለ ሓልዮትኪ የቐንየለይ። ገንዘብካ። ኣቦታት፣ ደፊርካና ኣይትበሉኒ። ስለምንታይ ሕጂ ብኻልእ መልክዕ ብዛዕባ ዘውዲ ትሓቱኒ ኣለኹም? እዋእ፣ ብኻልእ ኣይኮናን ዝወደይ፣ ክንፈልጥ ስለ ዝደለና ኢና። ብዛዕባይን ብዛዕባ ዘውድን ፈሊጥኩም ከ እንታይ ኢኹም ክትገብሩ ደሊኹም? መጽሓፍ ክትጽሕፉ? ኣንታ ወደይ፣ ንሕናሲ ኣብዚ ከባቢ ሓደ ጆርጆ ዝበሃል ኣሎ፣ ሓደ ዓቢ ሰብ፣ ሃብታም ዓቢ ሕርሻ ዘለዎ እሞ ምስ በዓልቲ ቤቱ ከኣ ተፋቲሑ ኣሎ ዝብል ሓበሬታ ስለ ዝረኸብናሲ፣ እንታይ እዩ እቲ መፋትሒ፣ እንታይ እዩ እቲ ጸገም ንሕና ክንፈልጥ ኢና መጺና ዘለና። ሶሪ፣ ኣይትሓዙለይ። ምስ ዘውዲ ፋይልና ዓጺና ስለ ዝኾንና፣ ብዛዕባኣ ዝመጽእ ሕቶ ክምልስ ፍቓደኛ ኣይኮንኩን። ኣደ ወደይ እያ እኮ፣ ብዛዕባኣ ዝምልከት ዘበለ ኩሉ ኣብ ውሽጠይ ኣሎ። ጆርጆ ደኣ ኣሻቡ ጓል ኣጥኒሱ። ጎዩ ዶ? ሓደ ጉዳይ ከይወደአ ናብ ካልእ ጉዳይ ምስጋሩ ሓቅኻ ኢኻ። ንሱ እዩ ኸኣ ዘዛርበና ዘሎ። ዓዲ ብኡ እያ ትዛረብ ዘላ። ብሃበሎ እሞ ኸኣ። ምስ ጓሉ መፍተቱ ዶ ረኺቡ? ዝወደቐ ገረብ ምሳር እንድዩ ዝበዝሖ። ጓል ኣጥኒሱ ኢሎም ድዮም ከም ውድቀት ሓሲቦሞ? ብሃበሎም ነገር እንድሕር ረኺቡ ጥጡን ፈትልን እዩ ዘላጊ በጃኻ ኢለኪ። ኣንታ ጆርጆ እውን ሰናፍ ኣይኮነን። ብድላዩ ክመጽኦ ይኽእል እዩ። ኣብ መንጎኦም እቲ ቆልዓ ምህሳዩ እዩ ዘሕዝነካ እምበር። ክነዕብዮ ከም ዝበልኩማ ኸኣ ሰሚዐ ነይረ። ኣንታ ንስኻ ምንታይ ኢኻ ተርክበሉ? ሕጂ ተረዲእኒ። እዚኢታት እዩ ኣብ ትምህርትኻ ዘሕመቐካ ዘሎ። ንሱስ ካልእ እዩ። ሰለማዊ፣ ነጻ ኮይነ ክሓስብ፣ ዘድልየኒ ክውስን በጃኻ ግደፈኒ። ደሓር ከኣ መልሰይ ነጊረካ እየ። እሞ መልስኺ ኣይዓገበንን። ሕጂ እውን ግዜኡ ኣይኮነን። ቀስ ኢልና ነርክበሉ ኢና። ደሓር ከኣ እንታይ እዩ ክሳብ ክንድዚ ዝህወኸካ? ርግኣት፣ ፍቕሪ ስምዒት ስለ ዝኾነ ኣይትተሃወክ ክትብልኒ ትፈትኒ። ውይ፣ ሰለማዊ፣ በጃኻ ግደፈኒ። ርግኣት፣ ገጽኪ ባሞ ትሸፍኒ። እምበይተይ፣ ሎምስ ሓዳርክን ዶ ክትገብራ፣ ስድራኽን ጾርኽን ይኣኽሎም። ሓዳረን ከይገብራ ደኣ ጎይትአን እንደሞ ኣብ መናዝሕ ኢሎመን። ተውሳኺቶም፣ ንሶም ደኣ ከመይ ዝበለ ሃገርገር ዝበለ ኣዳራሽ ቀሪቦም እባ ጽበይወን ኣለዉ። ሃገርገር ዝብል ኣዳራሽ። ኣታ ነጋሲ፣ በጃኻ እባ ተረድኣኒ። ከተማ ዓብየስ ዳግማይ ዓዲ ከይደ ሓዳረይ ክገብር ትፈርደኒ? እምበር ከተፍቅረኒ ዲኻ? መርሃዊተይ፣ ንሳ እንደሞ ኮይና እታ መዕበይተይ። እንታይ ደኣ እሞ ክንገብር? ንግዚኡ ናብኡ ንኺድ። ምስ ደልደልና ኸኣ ከተማ ንኣቱ። ኣነ ፍጹም ደጊመ ንዓዲ ዝበሃል ኣይከይድን እየ። ዝብኢ እኮ ክንቁ ሰሚዐ እየ። ሓደ እዋን እውን ትዝክር ኢኻ። ተመን እውን ርእየ። ንሳቶም ደኣ ኣብ ከተማ እንዶ ይበዝሑን ኣንቲ መርሃዊት? ኣብ ከተማ ዝብእን ተመንን ርኢኻ? እዞም ሰብ ከተማ ካብኣቶም ዶ ይገድዱ? ኣይትጻወት እንዶ ነጋሲ። ትብልዮ ዘለኺ ርድኣኒ። ኣብዛ ግዜ እዚኣ ግን እንታይ ክገብር እሞ? ትገብሮ ዶ? ትገብሮ ደኣ መሊኡ። መሊኡ? ሕራይ በሊ እስከ ንገርኒ። ነጋሲ፣ ብዛዕባ እዚ ምስ ባባ ተዘራሪብና ኔርና። ገለ ተስፋታት ስለ ዝረኣኹሉ እውን ክሕግዘና ተዛረቦ። ከበግሰና እውን ይኽእል እዩ። ደጊምካ ግን በጃኻ ንዓዲ ትበለኒ። ኣንቲ መርሃዊት፣ እንዳፈለጥኪ ኣነ ፍጹም ክዛረቦ ኣይክእልን። እንተኾንከ ዘይትኽእል? ክገብር ዝኽእል እንድሕር ኮይኑ ባዕልኺ ዶ ይዛረብ? ንስኻ ስለ ትኸብዶ፣ ክብሪ እውን ስለ ዘለዎ ክሰምዓካ ይኽእል እዩ። ኣቦኺ ማዕረኺ ንዓኺ ዘይሰምዓክስ ንዓይ ክሰምዓኒ? እንታይ ሒዝካ ኢኻ ተመርዒኻያ ዶ ይበለኒ? ኣታ ነጋሲ፣ ዘረብኡ እናደገምካ እንዶ ኣይትተዓጾ። ይዕጾ እምበር፣ ከመይ ዘይዕጾ? ንዓዲ ተኸይደ ኸኣ ትርእየኒ። ንስኻ ድኻን ነቓጽን ኢኻ። ኣብ እግሪ ሰብ ካብ ምውዳቕ፣ እዛ ዘለኹዋ ድኽነት ትሕሸኒ። ኣነ ኸኣ ሎሚ ይከይድ፣ ጽባሕ ኣይከይድ። ነቦኺ ስለ ዘይለመንክዎስ ሓዳር ኣይገብርን እየ ትብሊ ኣለኺ ማለት ድዩ? ኣይከይድን እየ ዝብለካ ዘለኹ። ዕዝር በል። ተጸይመ ሓሊፈዮሲ፣ ሕጂ ኸኣ እንዳ ዒባን ፋንድያን ከንብረኒ? ዲስፕሊን እንድሕር ጎዲልዎ እንታይ እንዳኾነ እዩ ዝኸይድ? ርኢናዮም ኢና እኮ ኣብዚ ኮለጃት እኮ ዘጋጠመና ኣብዚ 3 ዓመት ዝረኣናዮም ሰባት ነይሮም። ክሳብ 3.8 3 ገለ ዝሃሪሞም ዝመፁ፣ ኣብቲ ትምህርቲ ምስ መፁ ፅቡቕ ነጥቢ ዝሓዙ ግን ብዚ ዝተረኣኻዮም ኣብ ወልፊ መስተታትን ኣብ ዘይተደልየ ናይ ካልእ ሕጂ እዚ እንታይ እዩ ጎዲልዎም ዘሎ ማለት? ዲስፕሊን። ምናልባት መንፋዓት ጸኒሕካ ዲስፕሊን ዝጎደለካ ነገራት እንዳማላእካ ክትከይድ ትኽእል ኢኻ። ሕጂ እዚ ግን እስኻ ኣብቲ ሕልናዊ ወይ ከዓ እቲ ዘለካ ዲስፕሊን ጌጋ ምዃኑ ኣብ ትኣምነሉ ግዜ ማለት እዩ። ኣብ ዘይኣመንካሉ እቲ ትኸዶ ዘለኻ ጉዕዞ ግን ኩሉ ግዜ እንታይ እንዳኾንካ ኢኻ ትኸይድ ማለት እዩ። ኣብ ጽቡቕ ኣለኹ እንዳበልካ ስለ ትኸይድ፣ እቲ ዕድመ ከኣ ጽቡቕ እናለኹ እንዳበለ፣ መንእሰይ ኩሉ ግዜ ንእስነት ኣሎ። እቲ ንእስነትካ እንታይ እዩ? እቲ ዘለኻዮ ጉዕዞ ጽቡቕ ከም ዘለኻ እዩ ኩሉ ግዜ። ምኽንያቱ ሓይሊ ስለ ዝኾነ። ሕጂ እሱ ንዕኡ እንታይ እንዳገበሮ እዩ ዝኸይድ ማለት እዩ? ጽቡቕ ኣለኹ እንዳበለ ኣብ መወዳእታ ይጸንሕ። እሞ ባርኽ እባ ማማ። ደሓን ቁረሶ ንዝወደይ። ደሓን፣ ደሓን ቁረሶ። ኦኬ፣ ቴንክ ዩ። ግደፍዮ በሊ። ሕዝ በል። ሕራይ፣ ሕራይ፣ ሕዚ ኣብኡ ቀምጥያ ማማ። ሕራይ ዝወደይ። ብሃቦሎምሲ ነዚ ቆልዓ ከም ዘይናትና ክንሪኦ ድዩ ዝደልየና ዘሎ? እንታይ እሞ ፈሊጥናሉ ኢልክና ኢኺ? ወረ ኣነስ ግዝእዎ ከይብለና እየ ዝፈርሕ ዘለኹ። እዚ ሰብ እዚ ሓሙኻ ክኸውን እኮ ኣዝዩ ዘሕዝን ማማ። ዘሕዝን ጥራይ ዲኸ? እንታይ እሞ ወሊድናን ተዋሊድናን እንዶ። እምበሪ ብሃቦሎም ደኣ ብወዲ ጓሉ ገይሩ ሒንኡ ከም ዝፈዲ ቀደም ቀደም ፈሊጠዮ ነይረ እየ። ቀደም። በቃ ንሳ እያ ዓቕሙ። ኣሪጉ ዶ ኣይኮነን ጽቡቕ ዘይሓስብ። ካበይ ከምጽኦ? ጽቡቕ ክትሓስብ እኮ ዓቕሚ ይሓትት እዩ። ፈጣሪ ኸኣ ምሳኻ ኣብ ጽላልካ ክኸውን ኣለዎ። እምበር ብሃቦሎም ደኣ ካብ ንየማን ንጸጋም እኮ እዩ ዝሰልጦ። ምስ ኮነ፣ ጓሉ ገዛና ምስ ኣተወት ኮይኑ ማማ። እንታይ እሞ ብጽሕዎ እንዶ ኢሉና ጆርጆ ወደይ። ኣምላኽ ብብጽሕዎ ዝበለካ ኣይተርፍን እዩ። ወደይ ጽቡቕ ገይሮም ዘዕብይዎ እንተኾይኖም፣ ኣነ መሬት ዘቢጠ ከምጽኦ ምዃነይ ክፈልጡ ኣለዎም። እዚኣ ይፍለጡ። ጆርጆ፣ እቶም ሽማግለታት ዘለዎ ኩነታት ናይቲ ቆልዓ እንተ ደኣ ኣብ ሕጊ ከይዶም መስኪሮም፣ ክሰልጠና ክእል እዩ። ኣብ ሕጊ እሞ ዘይበጻሕና ማማ፣ ጸቕጢ ግበሩሉ ጥራይ ኢና ክንብል ንኽእል። ደሓር ድማ ደቂ ዓዲ ስለ ዝኾንናሲ ዝስከፉ እዮም ዝመስሉ። ብሃቦሎም ኣየናይ ስዕሚ እግሪ ኮይኖም እዮም ዝስከፍዎ? ብነብሶም ደኣ። ዋይ። ኣየኸየ። ደሓን፣ ኣነ ዝከኣለኒ ክገብር እየ። የሳልጠልካ ዝወደይ። ብኹሉ እንዲኻ ቅሳነት ስኢንካ፣ ቅሳነት ኣሃብካ። እንታይ ክንብል ኢልና? ኣሜን፣ ኣሜን። እንታይ ደኣ? ኣታ ወዲ፣ ዓዲ ተሰማሚዕካ እምበር። እንታይ ርኢኻ? ወላላይ። ዓዲ ክብረት መነባብሮ ገዲፍካ ጥዑም እዩ። ፍሬሽ ኣየር ኢኻ ተስተንፍስ፣ ገለ። ጆርጆ ሓወይ ክፈትዎ ተትርኢ፣ ኣብኡ እኮ ይቕመጥ ዝደሊ። እዚኣ እሞ ክሓስባ የብሉን። ሊሊ ትቕበሎ ኣይኮነትን። ዋና ዓባ፣ እንታይ ሊሊ ትቕበሎ ኣይኮነትን? ሰበይትኻ ደኣ ግድን ክትሕግዘካ ኣለዋ እምበር። ትቕበሎ ኣይኮነትን፣ ኣይትቕበሎን እያ። እዘን ኣንስቲ መለኽቲ ዶ ኾና ኣለዋ ሓቀይ? ዘይፈለጥና ከመይ ኢልና ኢና ክንምስክር ዝዳ? ዘይበጻሕናዮ? ሒዝካ ኣለኻ ምሽ? ግን ክስታይ ከይኮና። ከምዚ ኣብ ሓዳር ምስ በጻሓ ከይኮና መለኽቲ ዝኾና። ማለትሲ ኣብ ፍቕሪ፣ ኣብ ዕርክነት ከለና ተኸኽ ነብለን ምሽ? ሽዑ የማልሶ። ኤኒወይ፣ እስኻ ጽቡቕ ጌርካ ፈሊጥካየን ኣለኻ። ግን ጆርጆ ሓወይ ሒዝዎ ዘሎ ሕርሻ ኣግሮ ኢንዳስትሪ ስለ ዝኾነ ኣብኡ ኮፍ ኢሉ ከመሓድሮ ዘለዎ። ግድን ኣብኡ ክኸውን ኣለዎ? ማለትሲ ዘውድኡ ስለ ዘላስ ሊሊ ሒዝዋ ተኸይዱስ ተኸኽ ከይተብሎ ኢለ። እንድዒ በጃኻ ኢለካ። ኣይ ዘውዱ ፋራ። ከመይ ኣለኻ? ከምኡ ኢላ ኣላ። ብዘረባ ዒድር እዩ። ኣሸንቢባ ድያ? ሓቂ ትሓይሽ ንዓይ እኮ ኣይትደፍረንን እያ። እቲ ቆልዓ ግን የደንግጸካ። ኣቲ ዓብዪ ኣይኮነን ዝዓቢ ዘሎ። ጆርጆ ግን መንጢሉ እኮ እዩ ከምጽኦ ዘሎ። ወይ ኣንጠልጢሉ ከምጽኦ። ከመይ ገይሩ ኣንጠልጢሉ ከምጽኦ? እሞ ካልእ ኣማራጺ ከ የብሉን። ዘይከውን ዶ ትዛረብ? ይኸውን እምበር ኣታ ተዓገስ። ይኸውን እዩ። ሰገን ከመይ ኣላ? ኣንታ ንዓ ዘይትምዕደለይ በጃኻ ኢለካ። ኣብቲ ስራሕ ናይ ኣቦኣ ከይዳ ትሕክል እያ ኣኸ። ንስኻ ገዲፍካኒ ከድካ። ንሳ ኸኣ እግሪ እግርኻ ስሒባ። ሰራሕተኛ እኮ ተሸጊረ። ዋ፣ ኣነ ደረጃ እየ ወሲኸ። ማናጀር እኮ ኮይነ ዘለኹ። ናባኻ ምለስ ኢልካ ኣይትሕሰቦ። ዕቤት እየ ከሐጉሰካ ዘለዎ ናተይ። ሰራሕተኛ ደልየለይ በጃኻ ኢለካ። ካብቲ ዘላቶ ስራሕ እንድሕር ላዕሊ ትኸፍላ ኮንካ፣ ሓንቲ ላ ገለ ዓይነት ጽብቕቲ ቆልዓ ንሳ ከምጸልካ። ኣንታ ትንፋዕ ጥራሕ እምበር ጸቢቓ ኣይጸቢቓ እታ ክትገብረለይ። ተመርዕየ እኮ እያ። ኣንዳ ንስኻ ጥራይ ካብ ዘላቶ ስራሕ ካብኡ ንላዕሊ ደሞዝ ክፈላ። ክእለታ ልዕሊ መልክዓ እዩ። ከመይ ሓንቲ ቆልዓ ድያ ተምጽኣለይ ሓሲብካ ዘላ? ክስቶ እንድያ። ፎዝያ፣ ፎዝያ ሳንታኣና። ተረዲኤካ ኣለኹ። ሲቪ ጥራይ ሒዛ ትምጻእ እምበር ጸገም ትበሃል የብሉን። ተዓገስ። ካባይ ንላዕሊ ሲቪ እንታይ ደሊኻ? ኣብ ስራሕ ሰበይ ሰብካ ከም ዘይፈቱ ትፈልጥ ኢኻ። ዋይ ከተካብድ። ኣንታ እንታይ ኢኻ ትብል? እዛ ዝብለካ። ንሱን ጓሉን እዮም ንጆርጆ ዓርከይ ወዱ ከይዐቢ ዕንቅፋት ዝኾንዎ ዘለዉ። እወ፣ ከመይ ክፍኣተ ግብሪ ድዩ ዘለዎ መሲልካ? ወረ ንዓይሲ ሕጂ እዮም ወሪዶምለይ እምበር ብኦኦም ክንደይ እየ ተሳቕየ። ኣንታ እንታይ ደኣ ከምኡ ዘይመስል? ኣይ ዝብእኒ፣ ዝብኢ እኮ እዩ። ወረ ምሳይስ ጽቡቕ እዩ ዝዕለልካ። ፈቲካ ከይመስለካ፣ ተጠንቀቐሉ ጥራይ እየ ድብለካ። ክገርመካ፣ ብዛዕባ እዚ ሕርሻ ጆርጆ ካብ ዝሃበኒ፣ ንሱ ዝሃበኒ ሓበሬታ እዩ ዛይድ። ኣይትእመኖ ዘርእማርያም፣ እዚ ሰብኣይ እዚ ኣዝዩ ሓደገኛ እዩ። ካብ ዝተዓዘብክዎስ፣ ብዘይካ ዘምጽኦ ገይሩ ከይድ፣ ክሳብ ሕጂ ወላ ሓንቲ ሕማቕ ነገር ኣይረኣኹሉን። ኣበይ ተራኺብኩም እሞ ከምኡ ክገብረካ? ብዝኾነ ግን ተግባራቱ ከም ጸሓይ ቀስ እንዳበለ እዩ ዝበርቕ። ብዝኾነ ንጆርጆ ዓርከይ ባዕለይ ስጋብ ዘዕልሎ ኣይተልዕሎን ኢኻ። ተሰሊጥኒ ክዓርኮም እየ። ምስ መን ክትዓርቆ? እንታ ምስ በሃበሎም? ወይ ዓርኮም። ብዘይካ ሰይጣን ዘይዕረቕ ኣሎ ድዩ? ኣንታ ዘርእማርያም፣ ንሱ ካብ ሰይጣን ይገድድ ይብለካ ኣሎ። ከምኡ እንዶ ኣይትበል። ካብ ሰብ ዝተፈጥረ ሰብ ምዃኑ ይተርፎን እዩ። ደሓን የሳልጠልካ። ከይትምስሑ እንዲኹም ኣቢኹም ኣታ ተዓገስ ሓወይ። ስተይ በሉ። ከመይ እሞ ሊሊ? ጽቡቕ ሰገናይ፣ ንስኺኸ? ደሓን ኢና፣ እግዚኣብሔር ይመስገን ጽቡቕ። ንህልናኪ ሎሚ ጽባሕ ክንመጽእ እንዳበልና ሎሚ እንታ መዓልቲ ተወዲኣ ኣላ። ምጥዓም እምበር ኣብይዋ ኩሉ ግዜ ክንከይድ ትብለኒ። ማለትኪ ሰገን ኣጎቢዝናያ። ዋእ፣ ንስኻ ዲኻ ኣጎቢዝካኒ? እቲ ክንዲ ኣቦን ኣደን ኮይኑ ዘዕበየኒ ኣቦይ ከ ደኣ እንታይ ክብል እዩ? ሰገን ብቐደማ ከም ስማ ንፍዕቲ እያ። ሓቂ ሓይሽ፣ ሕጂ ግን ተለዊጥኪ። ተለዊጠ? ማራ እምበር ተቐይርኪ። ዋእ። በዓል ሰገን ዕድለኛታት እየን በጃኻ። ብወግዒ ቃል ኪዳን ስለ ዝኣሰራ ብእንዳ ሓሙአን ከቢረን ይነብራ ኣለዋ። ዋእ ኣቲ ሊሊ፣ ናይ ብሓቂ። ሊሊ፣ ጆርጆ ስለ ዘይቀሰነ እምበር ግቡእኺ ክገብረልኪ እዩ። እንድዒ፣ ሕጅስ ተስፋ ቆሪጸ። ከምኡ ኣይትበሊ ሊሊ። ሊሊ፣ ጆርጆ ሓወይ ከም ዘኽብረክን ከም ዘፍቅረክን እየ ዝፈልጥ። እዚ ጉዳይ እዚ ኸኣ ምስኡ እምበር ምስ ካልእ ክተዕልሉ ጽቡቕ ኣይኮነን። ምስኡ ደኣ በዚሑኒ እኳ። ግን ጸማም እዝኒ እዩ ዝህበኒ። ዓቕሊ ጽበት እዩ በጨቕ ዘብለኒ ዘሎ። ደሓር ከኣ ኣሕዋተይ ኢለ እታ ተዓገስ። ንሱስ እወ። ግን ከምዚታት ዘረባ ክተልዕሊ ከለኺ ኪሎ ስጋ እዩ ንዓይ ዝኸደኒ። ምስኪናይ ጆርጆ። ኣብ በኹሪ ሓዳሩ እንድዩ ብዘውዲ ባህሪሩ። ሃሎ። ሰገን፣ ሓዳር እሞ ከመይ ኣሎ? ጽቡቕ ኣሎ ሊላ ሓፍተይ፣ እግዚኣብሔር ይመስገን። ናተይ ደኣ እናሃለልኪ ሓደ መስገደል ሰጊረ እንተበልኩ፣ ካልእ መስገደል ኣብ ቅድመይ ተገቲሩ ጸንሓኒ። ጸገም መናብርትና እዩ ሊሊ፣ ጥራይ ኣይተካብድዮ። ከቢድ እዩ ሰገን ሓፍተይ። ኩሉ ሰብ ኣብ ቦታይ ኮይኑ ክሪኦ ኣለዎ። ግዜኡ ስለ ዘይኣኸለ እዩ ደሓን። ጓል መጻምድታ ብሕጋዊ መንገዲ ክትመርጽ ከም ዘለዋ ምስ ተጋገኹ እየ ተማሂረ። እንቋዕ እሞ ወለድኪ፣ እቲ ካልእ ኸኣ ቀስ ኢሉ ይመጽእ። ንሱ ደኣ እወ። እንታይ ማለት እዩ ኣይንረኽቦን ኢልካ ዘረባ? እንድዒ። እንታይ እሞ ክንብል ኢና? ተዋለድና እንዶ። ዝመጸ ምጻእ እምበር ከይደስ ኣይልምኖን እብለኪ ኣለኹ። ምርካብሲ ናይ ግድን ክትረኽብዎ ኢኹም እምበር። ቆልዓ እንዳመተ ደኣ እሞ ትም ኢልና ዶ ክንርኢ ኮይንና? ካልእ ኣማራጺ ንደሊ ደኣ እምበር ሕጂ እውን ከይደ ኣይልምኖን እብለኪ ኣለኹ። እንታይ ኣማራጺ እሞ ኣልዩና እዩ? ንፍትሽ። ባህቦሎም ይብሎ በዚ ህጻን ኣቢሉ ኣብ ብርኩ ክድፋእ ጽበ ዘሎ። እወ። ኣውዓሎ። እንተ ተደፊእኩም፣ እንተ ተፈጊምኩምሲ፣ እዚ ቆልዓ ክመጽእ ጥራይ እዩ ዘለዎ። ጆርጆ ከኣ ትርእይዎ ኣለኹም። ስንፍላል እያ ኮይኑ ዘሎ። ኣንቲ ሰበይቲ፣ ኣብ ብርኪ ሃበሎም ተደፋእ ኣይትበልኒ። እሞ እንታይ ደኣ ክንገብር ኢና? ጆርጆ ጨሪሹ ባና እምነት ከም ዘጉድል ኣይንግበሮ። እንታይ ኮይኑ እሞ ኣብ ልዕሌና እምነት ዘጥፍእ? ዝከኣለና ንገብር ኣለና። ትማሊ ትማሊ ንርግኣት ከም ዘሸንበበላ ነጊረኩም እንድየ። ጉድ እኮ ረኺብና። እማ።